ኣስመራ ካብ ዝመደበሩ ስቱድዮና ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወፃእን ዘንብበልኩም ሳምሶን ሃይለ። ፈለማ ቀንዲ ነጥብታቶም። ኮማዊ ኮሌጅ ትምህርቲ ኣስመራ 365 መምህራን ኣመሪቑ። ፋርማሲቲካዊ ማሕበር ኤርትራ ስነ ፍልጠታዊ ዋዕላን ጽምብል ብሩራዊ ኢዮቤልዩን ኣካይዱ። ፈጻሚ ቦርድ ሃማደኤ ኣብ ገስጋስ ትግባረ ዝተወጠኑ መደባት ዘትዩ። ቻይና ኣብ ልዕሊ ሓያሎ ሃለኽቲ ንብረት ዝጸንሐ ቀረጽ እታው ኣጉዲላቶም። መንግስቲ ኣፍጋኒስታን ምስ ጣሊባን ተኹሲ ንምቁራጽ ዝወሰዶ በይናዊ ስጉምቲ ሰሪዝዎ። ኣብ ማንቸስተር ተኸሲቱ ዘሎ ባርዕ ጫካ ከቢድ ዕንወት ኣውሪዱ። ኮማዊ ኮሌጅ ትምህርቲ ኣስመራ ትማሊ ኣብ ዘካየዶ ስነ ስርዓት 365 ሕጹያትን ደረጃኦም ዘመሓይሹ ነባራትን መምህራን ኣመሪቖም። ጋዜጠኛ ሸዊት ገብረ ብርሃን ዘዳለወቶ ጸብጻብ ይስዕብ። ኮማዊ ኮሌጅ ትምህርቲ ኣስመራ 93 ብዲፕሎማ፣ 272 ድማ ብሰርቲፊኬት፣ ብድምር 365 ሕጹያትን ደረጃኦም ዘመሓየሹ ነባራትን መምህራን ትማሊ 30 ሰነ ኣመሪቑ። ኣመሓዳሪ እቲ ኮሌጅ ኣቶ በረኸት ዑቕባረቢ ኣብ ዘስምዖ ቃል፣ ንተራ ትምህርትን ስልጠናን ኣብ ምምዕባል ሕብረተሰብ ብምጥቃስ፣ መንግስቲ ብቑዕ፣ ምዕሩይ፣ ኣገዳስን ተሳናይን ትምህርቲ ኣብ ዜጋታቱ ንምስራጽ ንጹር ፖሊሲ ሓንጺጹ ክሰርሕ ምጽንሑን ምህላውን ጠቒሱ፣ ተመረቕቲ ኣብ ዝተመደብዎ ቦታ ኣስተምሃርትን ተማሃርትን ብምዃን ካብኦም ዝሕተት ከማልኡ ትጽቢት ከም ዝግበረሎም ገሊጹ። ንክቡርነት ሞያ ምምህርናን መምህርን ኣብ ኣእምሮ ሰልጠንትን ምስራጽን ስምብራት ከም ዝገድፍ ንምግባርን ብስነ ምግባር ከም ዝዓጥቁ፣ ኣብ ትምህርቶም ተገዳስነት ከም ዘሕድሩ፣ ኣብ ኣካዳሚያውን ስነ መምህርናውን መዳይውን ንዝደኸሙ ተምሃሮ ዝያዳ ግዜ ሂብካ ምሕጋዞምን ከም ዘርክቡን ማዕረ ማዕረ ብጾቶም ከም ዝስጉሙን ብኡ መጠን ብኽነት ንምንካይ ኣብ መወዳእታ ድማ ንምውጋዱን ብኹሎም ኣባላት ኮሚኒቲ ኮሌጅ ትምህርቲ ኣስመራ ሓያል ቃልሲ ክግበር ጸኒሑ። ሚኒስተር ትምህርቲ ኣቶ ሰመረ ርእሶም ድማ ኣብ ዝሓለፉ 27 ዓመታት መንግስቲ ንትምህርቲ ናይ ቀዳምነት ቀዳምነት ብምስራዕ ከካይዶ ብዝጸንሐ ሓያል ወፍሪ እቲ ኣገልግሎት እናሰፍሐ ይኸይድ ከም ዘሎ ብምሕባር፣ ናይ ሓባር ወፍሪ ስለ ዝኾነ ግዳ ሕብረተሰብ እውን ተርኡን ኣበርክትኡን ከዕዝዝ ከም ዝግባእ ኣስሚሩሉ። በዚ ዝካየድ ዘሎ ወፍሪ እዚ ኸኣ ካብ ግዜ ናብ ግዜ ዓወት ኣብ ትምህርቲ እናሰፍሐ ኸይድ ኣሎ። ኣብቲ እንጽበዮን እንምነዮን ደረጃ ንምብጻሕ ግን ገና ነዊሕ ጉዕዞ ኣለና። ወኪል ተመረቕቲ ብግደኣ ብክልሰ ሓሳብን ግብርን ረኺቦሞ ዘለዉ ፍልጠት ነቲ ዝጽበዮም ዘሎ ሞያዊ ሓላፍነት ከተግብሩ ከም ዘኽእሎም ጠቒሳ፣ ንዘምሃሮም መንግስትን ህዝብን ብውፉይ ስራሕ ክኽሕሱ ምዃኖም ኣረጋጊጻ። ረኺብናዮ ዘለና ብግብርን ክለሰ ሓሳብን ዝተሰነየ ትምህርቲ ነቲ ዝጽበየና ዘሎ ሞያውን ዜግነታውን ሓላፍነት ከም ዘብቅዓና ኸኣ ንኣምን። ኣብ ኣገባብ ኣመሃህራ፣ ኣተኣላልያ ተምሃሮ፣ መምህር ክለብሶ ዝግብኦ ስነ ምግባር፣ ኣብ ዝተመደብናሉ ቦታን ስራሕን ብቑዓት ክንከውን ዘኽእል ፍልጠትን ክእለትን እወታዊ ኣረኣእያን ደሊብና ከም ዘለና ኣረጋጊጽና ኣለና። ኮማዊ ኮሌጅ ትምህርቲ ኣስመራ ሎሚ ዓመት ብደረጃ ዲፕሎም ንሻድሻይ ግዜኡ፣ ብደረጃ ሰርቲፊኬት ድማ ንመበል 21 ግዜኡ እዩ ኣመሪቑ። እዚ ኣቐዲሙ ናይ ሓደ ዓመት ናይ ምምህርና ስልጠና ዝህብ ዝነበረ ኮሌጅ፣ ኣብ ዝሓለፋ ክልተ ዓመታት ናይ ክልተ ዓመታት ትምህርቲ ብምሃብ ዝያዳ ብቑዓት መምህራን ንምፍራይ ሓያል ጻዕርታት የካይድ ከም ዘሎ ይፍለጥ። ድሕሪ ናጽነት ካብቶም ቀዳሞት ዝተመስረቱ ሞያውያን ማሕበራት ዝኾነ ፋርማሲቲካዊ ማሕበር ኤርትራ ትማሊ ስነ ፍልጠታዊ ዋዕላን ጽምብል ብሩራዊ ኢዮቤልዩን ኣካይዶም። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ሻም ተወልደ ከንብቦ እዩ። ፋርማሲቲካዊ ማሕበር ኤርትራ 25 ዓመታት ኣብ ቀጻሊ ሞያዊ ተወፋይነት ብዝብል ቴማ መበል 17 ስነ ፍልጠታዊ ዋዕላን ጽምብል ብሩራዊ ኢዮቤልዩ ምምስራቱን ብ30 ሰነ ኣብ ኣስመራ ኣካይዱ። ፕሬዚደንት ማሕበር ኣቶ ኣብርሃም እንድርያስ ኣብ ዘስምዖ ቃል፣ ኣብ ዝሓለፈ 25 ዓመታት ብዙሕ ዕዉት ስራሕ ከም እተዓመ ብምጥቃስ፣ ዓቕሚ ኣባላት ክብ ንምባል ቀጻሊ ስልጠናን ትምህርትን ብምውዳብ ናብ ራእይኡ ይምርሽ ከም ዘሎ ኣነጺሩ። ዋና ዳይሬክተር ትካል መፍረ መድሃኒት መድሃኒት ኣዘልን ፋርማኮርን ኣቶ ምስግና ተኽለኣብ ብወገኑ፣ ዕላማ ፋርማሲቲካዊ ማሕበር ኤርትራ ከም ባይታ ምትእኽኻብን ምብህሃልን ሞያውያን ፋርማሲስት ጥራይ ዘይኮነ፣ ንዕቤት ናይቲ ሞያን ሞያውያንን ከምኡውን ኣገልግሎት ሕብረተሰብ ብውህደት ንምስራሕ ከም ዝኾነ ጠቒሱ፣ ኣብ ናይ 25 ዓመት ዕድመኡ ኣብ ምዕባል ህዝባዊ ጥዕና ኣበርቲዑ ክነጥፍ ምጽንሑ ሓቢሩ። ኣብቲ ድርብ ኣጋጣሚ ንዘይግቡእ ኣጠቓቕማ መድሃኒትን ዘስዕቦ ሓደጋን ንመድሃኒት ዝጻወሩ ሕማማትን ክግበር ዘለዎ ቅድመ ጥንቃቐን ከምኡውን ካልእ ሞያዊ ስነ መድሃኒት ጠቀስ መጽናዕታዊ ወረቓቕቲ ቀሪቡ። ብሓኪም ዘይተኣዘዘ መድሃኒት በቲ ሓደ፣ ዘይግቡእ ኣጠቓቕማ መድሃኒት ድማ በቲ ካልእ፣ ካብቶም ብደረጃ ዓለም ከቢድ ጥዕናዊ ሃስያ ዘውርዱ ዘለዉ እዮም ዝበለ እቲ መጽናዕታዊ ወረቓቕቲ፣ ኣብተን ኣብ ምምዕባል ዝርከባ ሃገራት ጠንቂ ጥዕናዊ ጸገምን ሞትን ኮይኑ ከም ዘሎ ብምንጻር፣ ሓኪም ዘይኣዘዞ መድሃኒት ብኢደ ዋኒንካ ምጥቃም ከቢድ ሳዕቤን ስለ ዘለዎ፣ ህዝቢ ብዘይ ምኽርን ትእዛዝን ናይ ሓኪም መድሃኒት ከይጥቀም ኣተሓሳሲቡ። ፋርማሲቲካዊ ማሕበር ኤርትራ ኣብ መወዳእታ ኣብ ዘካየዶ ምርጫ፣ ን2 ዓመት ከተገልግል ንዝጸንሐት ኣካያዲት ኣካል ብሓዳስ ተኪኡ። ፋርማሲቲካዊ ማሕበር ኤርትራ ኣብ ወርሒ ነሓሰ 1992 ዝተመስረተ ነጻ ሞያዊ ማሕበር እዩ። ፈጻሚ ቦርድ ሃማደኤ ትማሊ 30 ሰነ ኣብ ዘቃንዖ መንፈቓዊ ኣኼባ ኣብ ገስጋስ ትግባረ ዝተወጠኑ መደባት ዘትዩ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዝሃበቶ መግለጺ፣ ኤርትራውያን ደቂ ኣንስትዮ ንቕሓተን በሪኹ ኩሉ መዳያዊ ተሳትፎአንን ኣበርክቶአንን ንምዕዛዝ ዝሰላሰል ዘሎ መደባት ዘተባብዕ ውጽኢት የመዝግብ ከም ዘሎ፣ ንዝለዓለ ውጽኢት ግን እቲ ጻዕሪ ብውህደት ክቕጽል ከም ዘለዎ ገሊጻ። ምዕባለ ሕብረተሰብ ብማዕርነት ደቂ ኣንስትዮን ውህደት ክልቲኡ ጾታታትን እዩ ዝረጋገጽ ዝበለት ወይዘሮ ተኽኣ፣ ንሓደስቲ ወለዶታት ብባህልን ክብርታትን ሕብረተሰብ ምኹስኳስ፣ ተሳታፍነትን ኣድማዕነትን መንእሰያት ደቂ ኣንስትዮ ኣብ ስራሕን ጽፍሕታቱን ምርግጋጽን ምውሓስን፣ ከምኡውን ውዳበን ዓቕምታትን ደቂ ኣንስትዮ ንምድንፋዕ ሓያል ጻዕሪ ክካየድ ኣዘኻኺራ። ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዝምስገን እኳ እንተኾነ፣ ዝተርፍ ግን ብዙሕ ከም ዘሎ ዝገለጻ ተሳተፍቲ ብወገነን፣ ንገስጋሰን ብኣሉታ ዝጸሉ ድሑር ልምድታት ክውገድ ተጀሚሩ ንዘሎ ስራሕ መጒሰን። ኣብ መወዳእታ፣ ውዳበታት ደቂ ኣንስትዮ ብዓይነትን መጠንን ክብ ክብል፣ ዓቕምታት ደቂ ኣንስትዮ ንምህናጽ ምስ ዝምልከቶም ኣካላት ብምውህሃድ ክስራሕ፣ ደቂ ኣንስትዮ መንእሰያት ተፈጢሩለን ዘሎ ዕድላት ንኸይጥቀማሉ ዝዕንቀጽ ተርእዮታት ንምውጋድ ብኣድማዕነት ክስራሕ ኣብ ምርድዳእ ተበጺሑ። ቤት ትምህርቲ ንግዲ ደንደን ን2 ዓመታት ዘምሃረቶም ካብ ዝተፈላለየ ዞባታት ዝመጹ 472 ተምሃሮ ትማሊ 30 ሰነ ኣብ ኣስመራ ኣዳራሽ ኤክስፖ ብሰርቲፊኬት ኣመሪቓ። ተምሃሮ ብምሕደራ ንዋት፣ ሕሳብ፣ ሰክረታርን ምሕደራ ቤት ጽሕፈትን ከምኡውን ካልእ ምስ ቤት ንባብን ስርዓተ ሓበሬታን ዝተተሓሓዘ ሞያታት ከም እተመረቑ ርእሰ መምህርታ ቤት ትምህርቲ ኣቶ ዳንኤል ጃምቦ ሓቢሮም። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ተክኒክን ሞያዊ ትምህርትን ስልጠናን ኣቶ ተስፋይ ስዩም ብጊድኡ፣ ቤት ትምህርቲ ንግዲ ደንደን ኣብ መዳያት ፋይናንስ፣ ወፍርን ምሕደራን ኣተኲራ ስለ እትነጥፍ ፍሉይነት ከም ዘለዋ ጠቒሱ፣ ተመረቕቲ ዓቕሞም ክብ ንምባል ጻዕርታቶም ክሕይሉ ተላብዮም። ቤት ትምህርቲ ንግዲ ደንደን ካብ 1999 ክሳብ 2018 ኣብ ዘካየደቶ 16 ናይ ምምራቕ መደባት ብጠቕላላ 4359 ተምሃሮ ብዲፕሎማን ሰርቲፊኬትን ኣመሪቓ ኣላ። ኣብ ንኡስ ዞባ ዓዲ ዃላ ነበርቲ ዓዲ ጸጓር ብተበግሶኦም ንሰብን ጥሪትን እተገልግል ራህያ ሰሪሖም። ንሳቶም ኣብ ዝሃብዎ ርእይቶ፣ ዓቕምታቶም ኣወሃሂዶም ጸገማቶም ንምፍታሕ ዝሰላስልዎ ንጥፈት ኣድማዕነቱ ስለ ዝተገንዘቡ፣ ኣብ ትግባረ ዝተወጠኑ መደባት ብዝለዓለ ከም ዝቕጽልዎ ኣረጋጊጾም። እታ ራህያ ድበት ከይትመልእ ንምክልኻል እውን ኣብ ማይ ኩዖታታ ዛላታት ንምስራሕ መደብ ከም ዘሎ ሓቢሮም። ኣስታት 450 ነበርቲ ዘለውዎ ዓዲ ጸጓር ካብ ከተማ ዓዲ ዃላ ንሸነኽ ምብራቕ ኣስታት 6 ኪሎ ሜተር ርሒቓ ትርከብ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቻይና ኣብ ልዕሊ 1500 ኣቢሉ ዝኸውን ሃለኽቲ ዝጸንሐ ቀረጽ እታው ከም ዘጉደለቶ ኣፍሊጣ። እዚ ኣካል ናይቲ ክፉትነት ንግዳዊ ንጥፈታት ንምርግጋጽ፣ ደረጃ ህዝቢ ዝጥቀመሉ ንብረት ንምዕባይ፣ ተወዳዳርነት ንምፍጣርን እናዓበየ ዝኸይድ ዘሎ ጠለብ ህዝቢ ንምምላስን ብዝብል ዕላማ ብመንግስቲ ቻይና ዝውሰድ ዘሎ ስጉምትታት ኮይኑ፣ ካብ ሎሚ 1 ሓምለ ተግባራዊ ከም ዝኸውን ተፈሊጡ። እቲ ካብ 20.5 ሚእታዊት ክሳብ 2.9 ሚእታዊት ዝበጽሕ ምንካይ ቀረጽ እታው ተገይሩሉ ዘሎ ሃለኽቲ ኣቕሑ፣ ኣልባሳት፣ ናይ ገዛ ኣቕሑን መመላኽዕን የጠቓልል። መንግስቲ ቻይና ካብ 2015 ኣትሒዙ ኣብ ሓያሎ ንብረት ምንካይ ቀረጽ እታው ክገብር ምጽንሑ ዝሕብሩ ጸብጻባት፣ ኣብ ዝሓለፈ ወርሒ ታሕሳስ መግቢ፣ መሳርሕታት ጥዕናን ናይ መዘናግዒ ኣቕሑን ኣብ ዝርከቦም ልዕሊ 200 ንብረት ምጉዳል ቀረጽ እታው ከም ዝገበረ ይዝከር። ምስቲ እናዓበየ ዝመጽእ ዘሎ ቁጠባ ቻይና፣ ናይ ምግዛእ ዓቕሚ ህዝቢ እታ ሃገር ክብ ኢሉ ከም ዘሎ ዝሕብሩ ጸብጻባት፣ ዜጋታት እታ ሃገር ዓመታዊ ካብ ወጻኢ ናይ ልዕሊ 200 ቢልዮን ዶላር ሸመተ ከም ዝገብሩ የነጽሩ። መንግስቲ ኣፍጋኒስታን ምስ ጣሊባን ተኹሲ ንምቁራጽ ዝወሰዶ ግዝያዊ በይናዊ ስጉምቲ ትማሊ 30 ሰነ ከም ዝሰረዞ ብወግዒ ኣፍሊጡ። ፕረዚደንት ኣሽራፍ ጋኒ እቲ ስጉምቲ ካብ ጣሊባን ኣተባባዒ መልሰ ግብሪ ከም ዘይረኸበ ብምሕባር፣ ሰራዊት ሃገሩ ጸጥታ ንምውሓስ ስርሒታቱ ክቕጽል ኣዚዙ። ይኹን እምበር ጣሊባን ንሰላም ቅሩብ ምስ ዝኸውን ሃገሩ ተኹሲ ናይ ምቁራጽ ስጉምቲ ከተተግብር ዘለዋ ድልውነቱ ኣረጋጊጹ ኣሎ። ዕጡቕ ሓይሊ ጣሊባን ዒድ ኣልፈጥር ክሳብ ዝሓልፍ ምስ መንግስቲ ኣፍጋኒስታን ናይ ሰለስተ መዓልታት ምቁራጽ ተኹሲ ድሕሪ ምግባር፣ ኣንጻር መንግስቲ ዘካይዶ መጥቃዕትታት ዳግም ከም ዝጀመሮ ጸብጻባት የረድኡ። እቲ ሽበራዊ ጉጅለ ካብ መንግስቲ ኣፍጋኒስታን ንዝቐረበሉ ዕድመ ዘተ ሰላም ከም ዝነጸጎ ኣይርሳዕን። ጣሊባን ኣብ 2001 ኣብ መሬት ኣፍጋኒስታን ዝኣተወ ሰራዊት ኔቶ ጠቕሊሉ ክሳብ ዝወጽእ ቃልሲ ክቕጽል ምዃኑ እዩ ዝሕብር። ሩስያ ኣባልነታ ካብ ኣህጉራዊ ተዓዛቢ ጉጅለ ቀመማዊ ኣጽዋር ከም እትስሕብ ኣጠንቂቓ። ሚኒስተር ጉዳያት ወጻኢ ሰርጌ ላቭሮቭ፣ እቲ ኣህጉራዊ ጉጅለ ምስ መትከላቱ ዝሳነ ኣሰራርሓን ኣካይዳን ምስ ዘይክተል፣ ሃገሩ ኣባልነታ ክትስሕብ ከም እትኽእል ትማሊ 30 ሰነ ምስ ወኪል ቴሌቪዥን 4 ናይ ብሪጣንያ ኣብ ዝገበሮ ቃለ መሕትት ኣፍሊጡ። እቲ ኣህጉራዊ ጉጅለ ብሃገራት ምዕራብ ከም ዝዝወር ዝወቐሰ ሚኒስተር ላቭሮቭ፣ ኣብ ጉዳይ ሶርያ ዝሃቦ ግጉይ ውሳነ ሓደ ካብ ቀንዲ ድኽመታቱ ምንባሩ ኣረዲኡ። እቲ ጉጅለ ነቲ ኣብ ዱማን ኻን ሸይኹንን ዝተባህላ ከተማታት ሶርያ ዝተፈጸመን ህይወት ልዕሊ 120 ሰባት ዝቐዘፈን መጥቃዕትታት ቀመማዊ ጋዝ ከይመርመረ ንመንግስቲ ሶርያ ምኽሳሱ ንሩስያ ከም ዘቖጥዐ ተዓዘብቲ ይገልጹ። በቲ ጉዳይ ኣብ መንጎኡን ኣብ መንጎ ሩስያን ዘይምቅዳው ተፈጢሩ ከም ዘሎ ጸብጻባት ይጠቕሱ። ኣብ ዞባ ማንቸስተር ብሪጣንያ ተኸሲቱ ዘሎ ባርዕ ጫካ ዛጊት ኣብ ትሕቲ ቁጽጽር ክኣቱ ብዘይምኽኣሉ መጠን ዘውርዶ ንዋታውን ኣከባብያውን ዕንወት ከም ዝወሰኸ ተሓቢሩ። ኣብቲ ከባቢ ተኸሲቱ ዘሎ ልዑል መጠን ሙቐትን ደረቕ ንፋስን ነቲ ባርዕ ኣብ ትሕቲ ቁጽጽር ንምውዓል ንዝካየድ ዘሎ ስራሓት ኣሸጋሪ ገይርዎ ከም ዘሎ ዝሓበሩ ሰብ መዚ ኣሃዱታት መጥፋእቲ ሓዊ ናይ ሓደጋ ድንጋገ ተኣዊጁ ከም ዘሎ ኣፍሊጦም። ነቲ ባርዕ ኣብ ትሕቲ ቁጽጽር ንምእታው ኣባላት ሰራዊት ተዋፊሮም ከም ዘለዉ ተገሊጹ። ኣብ ሰሜናዊ ክፋል ብሪጣንያ ኣብዚ ወቕቲ እዚ ክብረ ወሰን ዝሓዘ መጠን ሙቐት ተኸሲቱ ከም ዘሎ እዩ ዝግለጽ። ካምቦድያ ኣብ ዓለም ዝነውሐ ብኢድ ዝተሰርሐ ሻርባ ብምፍራይ ብ1 ሓምለ ኣብ መዝገብ ክብረ ወሰን ጊነስ ሰፊራ። ነቲ 1 ኪሎ ሜተርን 149 ሜትሮን ዝቑመቱ ሻርባ ንምስራሕ ኣብ ከተማ ፕኖምፔን ብኣሽሓት ዝቑጸሩ ወለንተኛታትን ኣለምቲ ባህላዊ ሻርባን ካብ መፋርቕ ወርሒ ለካቲት ኣትሒዞም ከም እተሳተፉ ተገሊጹ። እቲ ክብረ ወሰን ዝሓዘ ሻርባ ኣብ ቤተ መዘክር ተቐሚጡ ንተዓዘብቲ ክፉት ከም ዝኸውን ተሓቢሩ ኣሎ። ክራማ ተባሂሉ ዝጽዋዕ ባህላዊ ልብሲ ካምቦድያ ብዜጋታት እታ ሃገር ዕለታዊ ከም ዝዝውተር ጸብጻባት ይጠቕሱ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜና ኣብዚ ተዛዚሙ ኣሎ። ሰናይ ለይቲ።